በስመ አብ ወወልድ ወመንፈስ ቅዱስ አሐዱ አምላክ። ኮራና ኮራን ኣብ ወፃኢ ውሽጢ መዓዲ ዘለኹም ህዝበ ክርስቲያን እንኳዕ ንዙ ዘለናሉ ዕለትን ሰዓትን እግዚአብሔር ኣብፅሐና ኣብፅሐኩም ክብል ይፈቱ እሞ ሎሚ ዘለናሉ ዕለት 28 ዓመተ ምህረት እዩ። ኣብዚ መዓልቲ ተሰብሰብናሉ ጉዳይ ኣቡነ ሰላማ ንግግር ህዝብና ህዝበ ክርስቲያን ኣብ ወፃኢም ዘሎ ኣብ ውሽጢ ዓድም ዘሎ ስለ ዝተደናገረ ተስፋ ዝገበሮ መንበረ ሰላማ ፈሪሱ እዩ። ጳጳሳት እውን ኣብ ሰለስተ ተመቂሎም እዮም። ገሊኦም ለአዲስ አበባ ገጾም፣ ገሊኦም ኣብኡ ዝቆሙ፣ ገሊኦም ደሞ እንኳዕ ስልጣን ሓዝና እምበር ኣይቆረናን ኣይሞቐናን ዝበሉ ኣለዉ ኢሎም ኣብ ባይታ ዘየለ ወሪድካ ዘይርከብ ህዝብና እማን ስለ ዝመሰሎ ተደናጊሩ እዩ። ግን ኣብ መንበርና ኣብ መንበሩ ከም ዘሎ ኣቦታትና ሊቃነ ጳጳሳት ኣብ መትከሎም ከም ዘለዉ ኣብ ስራሕ ከም ዘለዉ ተረዲኡ ህዝብና ክረጋጋዕ ይግባእ። ስለዚ ብዝሎም መዓልቲ ህፁፅ ኣኸባ ብ27 ህፁፅ ኣኸባ ተፀዊዑ ካብ 27 ክሳብ 28 2018 ዓመተ ምህረት ንህዝብና መረጋግዒ ተስፋ ዝኸውንን ውሳኔ ወሲኑ ኣሎ። ስለዚ እዚ ውሳኔ እዚ ብፁዕ ኣቦና ኣቡነ ናትናኤል ከንብብልና እዮም። እናብቁ። በስመ አብ